ሰላማዊ ዝኾነ ቅዱስ እግዚአብሔር ኣምላኽና ስጋብ ዘዕለት ዝንድ ስጋብ ሰዓት ዝንድ ዝሰጠረና ዝረዳእና ንስራዊት ጎይታ እግዚአብሔር ኣምላኽና ክብርን ምስጋና ኣምልኾት ቅዳሴ የብሎ ይኹን ኣሜን። እቲ ኩሉ ዝኽእልን ኩሉ ድማ ክገብር ዝከኣሉ እግዚአብሔር ኣምላኽና ኣብዝሓለፈ እዋናትን ኩነታትን ብሰላም ይሕሊፉ ናብዚ መዓልቲ እዚ ስለ ዘብፅሓና ደጊምና ክነመስግኖ ንፈቱ። ኣብዝሓለፈ ተኸታታሊ ዝነበረ ትምህርትና ትምህርቲ ድሕነት ዝብል ምስወዳእና ሓደ ኣብ መደምደምታ ተዛሪብና ነርና። ኣብዝቕፅል ብዛዕባ እንታይ ክንመሃር ኢና ኢልና ነርና። ምናልባት ግዜ ነዊሑ ረሰዕያን ክኸውን ንኽእል። ኣብዚ ቅፅል ዘሎ ትምህርቲ ድሕነት ምስ ወዳእናዮ ብዛዕባ ኣዴና ቅድስት ድንግል ማርያም ክንርኢና ዝብል ነይሩ። ኣጋጣሚ ከዓ ተማሪ ዓመታዊ በዓል ናይ ሕዳር ፅዮን ምንባሩ በዚ ኣጋጣሚ እዚ ፅቡቕ ኣጋጣሚ ምዃኑ ስለ ኣዴና ቅድስት ድንግል ማርያም ወማዓንቲ ከም ፈቓድ ኮይታ ክንመሃር ኢና። ኩሉ ሕልናናን መንፈስናን ኣብቲ ዝወሃበና ቃል ሰብሲብና ክንሰምዕ እግዚኣብሔር ቅዱስ መንፈሱ ሰዲዱ ክራዳኸና ናቱ ዝበል እግዚኣብሔር ፍቓዱ ይብል ደጊመ። ኣርእስተ ትምህርትና ናይ ሎማዓንቲ ከም ፍቓድ ጎይታ እንሪኦ ኣደ ጎይታይ ናባይ ክትመፂ እዚ ካበይ ኮነለይ። ኣዴና ኤልሳቤት ዝበለቶ ቃል ነይሩ እስከ መባራበሪ ክኾነና ብሓባር ኣደ ጎይታይ ናባይ ክትመፂ እዚ ካበይ ኮነለይ። ኣሜን። ሽሙ ዝተባረኸ እዩ። ኣዴና ቅድስት ድንግል ማርያም እዚ ኩነታት እዚ መዓስዩ ኣጋጥሙ እንተይልና መልኣክ ቅዱስ ገብርኤል ምስ መፀ ኣብ ሉቃስ መዕራፍ 1 ፍቕዲ 43 ዘላ ጥቕሲ ኣርእስትና። ገብርኤል መልኣኽ ምስ መፀ ንኣዴና ቅድስት ድንግል ማርያም ኣበስራ እዩ። ድሓርቲ ብስራት እንዳፀናሕና ስለ ንሪኦ በብክፋሉ በብግዜኡ መፂኡ ምስ ኣበስራ ሓደ ቃል ተዛሪቧ እዩ። መድሓኒና ከም እትወልድን ካልኣይ ኣብ ትሕቲኣ ድግም ኣቢሉ ኸዓ እነሆ ኤልሳቤት ዘመድኪ ኣብ ግዜ እርጋና እግዚኣብሔር ውላድ ስለ ዝሃባሲ ጥንስቲ እያ ዘለና። እዚ ወርሒ እዚ መበል ክንደይ ወርሒ ኢልዋ መበል ሻልሻይ ወርሒ እዩ። እታ ኣብ ግዜ እርጋን በፅሓ ዝነበረት ኤልሳቤት ኣብ እርጋና እዚ ወርሒ እዚ ሒዛቶ ዘላ መበል ሻልሻይ ወርሒ እዩ። ምስ ሰምዐት ኣዴና ቅድስት ድንግል ማርያም ኤልሳቤት እውን ዘመዳ ከም ዝኾነ እቲ መልኣኽ ኣበሲርና እዩ። እንሆ ኤልሳቤት ዘመድኪ ነዚ ቃል እዚ ምስ ሰምዐት ይብል እቲ ቓል ንዝባን ይሁዳ ቀልጢፋ ተበገሰ። እግዚኣብሔር ሰኣኑ ነገር የለን። እግዚኣብሔር ንኩነታትን ንግዜ ንኩሉ ክቕይር ዝኽእል እዩ። እግዚኣብሔር ይፈጥር እዩ እንተደልዩ እውን ካልኣይ ግዜ ክፈጥር ዝኽእል ኣምላኽ እዩ። ስለዚ ኣብ እርጋና ናይ ኤልሳቤት እቲ ተዓፂ ዝነበረ ማህፀን እግዚኣብሔር ከመይ ገይሩ ከም ዝኸፍቶ ንሱ ይፈልጥ። ካብ መፅሓፍ ቅዱስ ካብ ዝረኸብናዮ ግን እግዚኣብሔር ይፈጥር ኣብ ዝደልዩ እውን ደጊሙ ከዓ ይፈጥር። ስለዚ ነዚ ማህፀን እዚ ወይ ከም ብሓድሽ ከም ዝሰርሕ ገይርዎ ፈጢርዎ ኣሎ ወይ ከዓ ነዚ ማህፀን እዚ እቲ ዝረኸሰ ቁስሊ ፈዊስዎ ኣሎ። ስለዚ እግዚኣብሔር ክፍውስ ዝኽእልን ክባርኽን ዝኽእልን ስለዝኾነ ነዚ ማህፀን እዚ ብዘገርምን ብዘደንቕን ኩነታት ከም ዝኸፈቶሞ ብሩኽ ዝኾነ ቆልዓውን ከም ዝመፀር ኢላ። ስለዚ ናብ ዝባን ይሁዳ ምስ ደየበት ኣዴና ቅድስት ድንግል ማርያም ኤልሳቤት ነዚ ቃል እዚ ኣድመፆቶ ይብል ኣደ ጎይታይ ናባይ ክትመፂ እዚ ካበይ ኮነለይ። ስለዚ ኣብ መንጎና ክትርከብ ካበይ ይኸውን ካብቲ ቅዱስ እግዚኣብሔር እንተዘይኮኑ ኣዴና ኤልሳቤት ብዕድመ ኣሊና ከም ዝነበረት እቲ መልኣኽ ነገርና ኣሎ። ኣብ እርጋና እዩ እታ ህፃን ዝነበረት ኣዴና ቅድስት ድንግል ማርያም ግን እሳኒ ኤልሳቤት ከተመስግና ዝግባ ኣብዚ ኩነታት እዚ ተገምጢሉ ይፀኒሕና። እታ ዓባይ ነታ ንእሸይ ኣደ ጎይታይ ናባይ ክትመፂ እዚ ካበይ ይኮነለዩ። ምክንያቱ ድምፂ ሰላምታኺ ምስ ሰማዓኩስ እቲ ህፃን ኣብ ከርሰይ ብሓጎስ ተሰራሰረ። ስለዚ ሎማዓንቲ ምርኻብ ኣዴና ቅዱስ ድንግል ማርያምን ምርኻብ ኤልሳቤትን ክገብሮ እግዚኣብሔር ቅዱስ ፍቓድ ይኹን። ናይ ክልቲአን ምርኻብ መንፈስ ቅዱስ ዝመሎ መዓልቲ ከም ዝነበረ ናይ ክልቲአን ምርኻብ መንፈስ ቅዱስ ብምልዓት ኣብ መንጎአን ከም ዝመፀ ህፃን እውን ኣብ መንጎ ከርሲ ኮይኑ ከም ተሰራሰረ ዝረኣናዮ ትምህርቲ እዩ። መንፈስ ኣምላኽ ኣብ
ሞገና ከሁሉ መረሳብ ናይ ክርስቲያን ቅዱሳን አዴታት መረሳብ ማከብሮ እግዚአብሔር ደግመ ቅዱስ ፈቃድ ይሁን ይበል። ቅድስት ድንግል ማርያም ኦርቶዶክሳዊት ቤተክርስቲያን ኦርቶዶክሳዊት ቤተክርስቲያንና ለደና ቅድስት ድንግል ማርያም አብየና ደረጃ ክብርን ከመዘመጣጣ ተመረና አዛሐለ ዘትምርትና ገደ ክፋላት ሪኢና ነርናና ገደ ትምርት ግዛባ ደና ቅድስት ድንግል ማርያም ከምዝገርና ሪኢና ነርናና ተሆነ ተወሳፊ ለሙን ቤተክርስቲያን ኦርቶዶክስ ቤተክርስቲያን ለደና ቅድስት ድንግል ማርያም ዘለዋ ክብር አብየና ደረጃ ከመዘመጣጣ ከፈቃድ ወይታ ተመረና ቀዳማይ ንሪዮ ብዛዕባ ድንግልና አደና ቅድስት ድንግል ማርያም ከው ድህር ወይታ ሙላላ ድንግል ያ ንጎይታና መድኃኒና ኢየሱስ ክርስቶስ ምስወለደት ድንግል ያ ወለደ አራይ ተፈፍ ድንግል አማቴዎስ 13:54 ዘንበቃል ሐዝሮ አምቦ እዚ ወዲ እቲ ጸራብዶ አይኮነ አዲዩስ ማርያም እትባሃሎ አይኮነት አህዋቱስ ያዕቆብ ዮሴፍ ስምዖን ይሁዳ ዶ አይኮኑ አህዋቱ ክላተ ምሳናዶ አይለዋል እዚ ሁሉ ዳ ከመይ ተዋሃቦ ኢሎም ክሳዕ ዝግረሙ ኣብ ቤት ጸሎቶም መሃሮም ብኡኻ ተዓንቀፉ ይሕዋቱ ድን እንታይ ዝምዘሉ እዚ እቲ ወዲ ጸራበደ ይኮነ ይሕዋቱ ስምዖን ያዕቆብ ይሁዳ ነይሩ እዚኦም እንታይ ዝኾነ ብፍላይ ኣብዚኣ ዘላ ኣስከራይዋ እንታይ ኣድላ እዚ ምስ በሉ እንታይ ኮኑ ተዓንቀፉ ምዕንቃፍ እንታይ ማለት ምውዳት ማለት እዩ ሓደ ነገር ከይረኣኸ ፅንዕ ይዕንቅፈካሞ ተተሓሒዝካ ምውዳት ማለት እዩ ስለዚ ነታ ጥቕሲ ብዝግባእ ብምስቱ ዓልቂ ለምባ ምስ ጀመርና እዚ ምስ በሉ ሲ ተዓንቀፉ እዩ እቲ ነንብቦ ኣብ መፅሓፍ ቅዱስ ዝዕንቅፈና ድዩ ዘይዕንቅፈና ክንብርዮ ክንክእል ኣለና ገለ ሰባት ዝተዓንቀፉ ሰባት ዝበልዎ ዝወሰድዎ ጥራይ ሒዝና ክንጓዓ ስለዘይንኽእል ነዚ ቃል እዚ ምስ በሉ ሲ ተዓንቀፉ እዞም ደቃ ዝበሃሉ ዘለዉ ኣብ ግዜ ስደት ወዲ 12 ዓመት ምስኮነ ኣብ ቤት መቅደስ ኣብ ግዜ ስቕለት ጎይታና ኣበይ ነ ንግብፂ ክስደት ከላ በኹር ወዳ ኢየሱስ ክርስቶስ ሒዛ ተሰደደት እዩ ብድሕሪ እቲ ህፃን ዝዓበየ እውን ኣብ ወዲ 12 ዓመት ምስ በፅሐ እውን ኣብ መፅሓፍ ቅዱስ ረኪብናዮ ኣብ ቤት መቅደስ ዝመፀተት እዩ ኣብዚ እውን ይሕዋቱ ዝበሃል ከምዘይነበሩ ንስ ዝኮኑ ሰባት ከምዘይነበሩ ቅድስት ድንግል ማርያምን ዮሴፍን ጎይታን ከምዝነበሩ ነ ኣብ ግዜ ስቕለቱ ጎይታና መድሓኒናን ኢየሱስ ክርስቶስ ንዓለም ኣብ ዝቅድሰሉ ዝነበረ እዋን ኣብ ግዜ መስቀል እውን እዞም ሰባት እዚኣቶም ይሕዋቱ ተባሂሎም ዝተፀውዑ ከምዘይነበሩ ጎይታ ኢየሱስ ክርስቶስ ድማ እንታይ ከምዝበለ ካብ ዝቕፅልካል ክንርኢ እዚ እቲ ናይ መስቀል ውዕለት እዩ ኣብዚ እንታይ ግን ኢየሱስ ነዲኡ ነቲ ዘፍቅሮ ወዲ መዝሙር ኣብ ጥቓ ደው ኢሉ ምስ ረኣየ ነዲኡ ኣቲ ሰበይቲ እንሆ ወድኺ በላ ነቲ ወዲ መዝሙርካ እንሆ ኣዴኻ በሎ እቲ ወዲ መዝሙር እውን ካብ ሽዕብ ጀሚሩ ናብ ቤቱ ወሰዳ ዮሃንስ 19:26 ደቂ ስለዘይነበርዋ ውላድ ስለዘይነበርዋ ድሕር መድሓኒናን ኢየሱስ ክርስቶስ ወይ ድማ ንዓ በዓል ቤት ዝበሃል ሰብኣይ ስለዘይነበራ ኣብ ግዜ መስቀል ብሓደራ ንዮሃንስ ሂብዎ ክኸይድ ከሎ ንርኢ ቅድስት ድንግል ማርያም ምውሳድ ብኾንቱ እውን ኣይኮነ ካብ ኩሎም ሃዋርያት ነቲ ኩሉ መከራን ሽግር ጥሒሱ ዝመፀ ሃዋርያ መን እዩ ጴጥሮስ ዮሃንስ እዩ ስለዚ ነቲ ኩሉ መከራን ፀገምን ፍርሕን ሴሩ ኣብ መጨረሻ ኣብ መስቀል ምሰዴና ቅድስት ድንግል ማርያም ደዋ ዝበለሉ ግዜ ኣታ ወዲ መዝሙር እንሆ ኣዴኻ በሎ ካብ ሽዑድ ጀሚሩካ እንታይ ገበራ ንቤቱ ወሰዳ 4 ንጥገሩ ሰብኣይ እንተዝነብራ ገይሩ ሓዳራ ኣፋትሑ ንዮሃንስ ሂዋ ማለት ኣይኮነ
ሰብኣይ ሰበይትን ብሓደ ዝነበሩ ዝተናገረ መጀመርታ እግዚኣብሔር በዓል እዩ። እዛ ደዚኣ ግን ብቅድስናን ብንፅህናን ብግብሪ መንፈስ ቅዱስ ዝወለደቶ ብድሕሪ ድማ ውላድ ስለ ዘይነበራ ንዮሃንስ ናብ ገዝኡ ሒዝዋ ብሓደራ ከም ዘመሓላለፎ ካብዚ ጥቕስ እዚ ኣብ መስቀል ዝነበረ ኩነታት ግልፂ ገይሩ ከብርሆ ዝኽእል ሓቂ እዩ። ዘለኣለማዊት ድንግል እያ ኣዴና ቅድስት ድንግል ማርያም። ድንግልናኣ ዘለኣለማዊ እዩ። ከመይ ገይሩ? ኣብ ትንቢተ ሕዝቅኤል ምዕራፍ 30 ምዕራፍ 44 ፍቕዲ ሓደ ዘሎ ቅዱስ ቃል ኣብዚ እንታይ እዩ? ናብቲ ቤት መቅደስ ገጹ ወሰደኒ እዩ። እቲ ቤት መቅደስ እትኻ ዕፁው ነበረ። እግዚኣብሔር ጎይታ ሰራዊት ሓንሳብ ኣትዩ ወፂኡ እሞ እታ ማዕፆት እያ ብዕፁታ ትምበር። እዚ ትንቢት እዚ ነዴና ቅድስት ድንግል ማርያም ሕዝቅኤል ተነብይዎ ዝነበረ ትንቢት እዩ። ኣብ እስራኤል እግዚኣብሔር መፅኡ ሓንሳ ምስኣተወሉ ሓደ መቅደስ ብድሕሪ ተዓፅዩ ዝበሃል ታሪክ ዛንታ ገለ እዚ ታሪክ ለ እዚ ትንቢታዊ ቃል እዚ ግን ብዛዕባ ድንግልና ዘለኣለማውን ቀፃልነትን ድንግልና ናይ ኣዴና ቅድስ ድንግል ማርያም ክዛረብ ከሎ ግን እግዚኣብሔር ጎይታ ሰራዊት ሓንሳ ኣትዩ ወፂኡ እሞ ብዕፁታ ትምበር። ክርስቶስ ዝሓደሮ መቅደስ ካልእ ሰብ ክውለደሉ ኣይክእልን። ክርስቶስ ዝተቀደሰሉ መቅደስ፣ ክርስቶስ ዝቀደሶ መቅደስ፣ ክርስቶስ ዝኣትዎ መቅደስ ካልኣይ ግዜ ሰብ ካኣትዎ ኣይክእልን። ከመይ? ኣብ ዝፋን ኣብ ሰማያት ኣብ የማን ኣምላኽ ተቐሚጡሎ ዝተባሃለ ማንም ሰብ ነዚ ዝፋን እዚ ክቕመጦ ዝኽእል ፍጡር የለን። ገብርኤል ንሚካኤል እውን ክሰግድሉ እንተዘይኮይኖም ክቕመጦ ዝኽእሉ ቦታ ኣይኮነን። ስለዚ ቅድስት ድንግል ማርያም ኣብ መሬት ከምታ ሰማያዊት ከተማ ተጠቂምና ስለዝነበረ ነዛ ምድራዊት ከተማ ማፀን እዚኣ ማንም ሰብ ካሓድሮም ክቕመጦን ዝኽእል ስለዘየለ ሓንሳብ ጎይታ ሰራዊት እግዚኣብሔር ኣትዩ ወፂኡ እሞ ብዕፅውታ ትምበር። ስለዚ ቅድስት ድንግል ማርያም ዘለኣለማዊት ድንግል እያ። ፀሓይ ስለዝኾነ ፕሮጀክተር ክንከታተሉ ይካኣልና። ካብ ኣቦታት ቤተ ክርስቲያን ስለ ኣዴና ቅድስ ድንግል ማርያም ካብ ዝበልዎ ክንድርስከንሽተ ገፊሑ ሓደ ግዜ ብነዊዕ ስለ ኣቦታት ዝበልዎ ርእንያን ያራህም ዝገርና ንዝቀረቶ ኮይና ካብኡ ግን ገለ ንእሽተ ሓንቲ ገለ ክልተ ክፋላት ጥራይ ክንርኢ መሬት ቀዳመይቲ ኣደ ኣዳምያ ቅድስ ድንግል ማርያምን ቀዳመይቲ ኣደ ጎይታና ኢየሱስ ክርስቶስ እያ። ከመይ ገብንቶም ኣቦታት ኣመሳሲሎሞ ታመልስ ኤደን ማለት ድንግል መሬት እዩ። ቀዳሚቲ ኣደ መሬት ኣለዋ። መሬት ኤደን ማለት ድንግል መሬት ማለት እዩ። ኣዴና ቅድስ ድንግል ማርያም ድንግል እያ ቅዱስ ዮሃንስ ኣፈወርቅ። በዚ ኣመሳሲሉ ነዴና ቅድስ ድንግል ማርያም ብዛዕባ ድንግልና ክምህርን ከስተምህርን ከሎ ንሪኦ። ስለዚ ቅድስ ድንግል ማርያም ብመሰረት መፅሓፍ ቅዱስ ይኹን ብመሰረት ናይ ኣቦታት ትምህርቲ ይኹን ብክልቲኡ ዘለኣለማዊ ድንግልና ከም ዘለዋ ዝነገር ትምህርቲ እዩ። ቅድስት ድንግል ማርያም ወላዲት ኣምላኽ እያ። ክርስቶስ እንታይ ኢልና ኢልና ሕጂ ክርስቶስ እውን ብስጋ ካብኣታቶም እዩ። ንሱ ንዘለኣለም ብሩህ ልዑል ኣምላኽ እዩ ሞ ኣሜን ሮሜ 9:5 ይዎ። ንሱ ክርስቶስ ብስጋ ካብኣታቶም እዩ። ብዘርኢ ብስጋ ካበይ ይዎ ነይሩ? ካብ ዳዊት ካብ ዘርኢ ዳዊት ይዎ። ብዘርኢ ብስጋ ካብኣታቶም እዩ። ንሱ ግን ብሩህ ኣምላኽ እዩ ሞ ኣሜን ብሩህ ኣምላኽ እዩ ሞ ኣሜን። ስለዚ ኣዴና ቅድስት ድንግል ማርያም ወላዲት ኣምላኽ ተባሂላ ትፅዋዕ መፅሓፍ ቅዱሳዊ ትምህርቲ እዩ። ጉባኤ ቤተ ክርስቲያን ቅድስት ድንግል ማርያም ወላዲት ኣምላኽ ምዃና እውን ተሰማሚዑ እዩ። ኣብ 50 ክፍለ ዘመን ዝተገበረ ጉባኤ ብዛዕባ ኣዴና ቅድስት ድንግል ማርያም ዝነበረ ኣብዚ ጉባኤ እዚ እውን እቲ ዝነበረ ሕብረት ብሕ
ሕብረት ዝመለሰው መልሲ አዴና ቅድስት ድንግል ማርያም ወላዲት አምላክ ምኳና ኣብዛ ጉባኤ እዚኣ ተሰማሚዖም ዝወፁላ መዓልቲ እያ። ጉባኤ ኤፌሶን 431 ድሕር ልደተ ክርስቶስ ኣብ ሓምሳይ ክፍለ ዘበን 431 ድንግል ማርያም ወላዲት ሰብ እያ ወላዲት አምላክ እያ ዝብል ነዚ ክርክር ዝነበረ ኣቦታትና መጉቶምን ረዚዖምን ብመፅሓፍ ቅዱስ መሰረት ብምግባር ወላዲት ኣምላኽ ምዃኑ ደምዲሞም ዝወፅሉ መዓልቲ እዩ ዝጉባኤ እዚ። ናብ ክራኣየኩም ኣይክል እዩ ዘሎ ትስእሊ እዩ ዘሎ እቲ ኣብ ማእኸል ተቐሚጡ ዘሎ ምናልባት ከም ገለ ገይሩ ዝረአ ተሃልዩ ኮይኑ ቅዱስ ቄርሎስ እዩ። ነቲ ጉባኤ እቲ ዝመርሖ ቅዱስ ቄርሎስ ናይ እስክንድርያ መንበር እዩ። ኣብዚ እዋን እዚ ብዙሕ ግዜ ናይ እስክንድርያ ኣቦታት ናይ ግብፂ ናይ ነገረ መለኮት ምሁራን ኮይኖም መፅኦም ይመርሕዎ ከም ዝነበሩ እቲ ጉባኤ ኣብ ታሕቲ ወዲቑ ዘለካ ንስጥሮስ እዩ። ምክንያቱ ንስጥሮስ ኢልዎ ዝነበረ ኣካንት ክንሪኦ ካል። ስለዚ ናይ ንስጥሮስ ቃል ኣብዚ ቃል እንታይ ኢልዎ ነይሩ? ክርስቶቶክስያ ዝብል ቃል እያ ንዘ ነሩ ድንግል ማርያም ወላዲት ኣደ ክርስቶስ እያ ማዘር ኦፍ ክራይስት እዩ ናይ ንስጥሮስ። እቲ ጉባኤ ግን ታይ ንመሊሱ ድንግል ማርያም ብናይ ግሪክ ቃል ቲዮቶክስ እያ ይዋ ቲዮቶክስ ማለት ካ ዘ ማዘር ኦፍ ጋድ ማለት እዩ። ስለዚ ድንግል ማርያም ኣደ ክርስቶስ ጥራይ ዘይኮነ ኣደ ኣምላኽ እያ። ናይ ንስጥሮስ ዝነበረ ትምህርቲ ግን ታይ እዩ? ኣደ ኣምላኽ ኣይትኸውንያ ድንግል ማርያም ዝወለደቶ ንክርስቶስ እያ ወሊዳት፣ ክርስቶስ ዝወለደቶ ከዓ ንሰብ እያ ወሊዳ ድንግል ማርያም። ስለዝበረ ነዚ ትምህርቲ እዚ ኣቦታት ልዕሊ 200 ዝኣኽሉ ጳጳሳትን ጉባኤ ተኻይዱ ቄርሎስ ቅዱስ ቄርሎስ ኣብ ዝመርሖ ጉባኤ ድንግል ማርያም ቲዮቶክስ እያ። ቲዮቶክስ ማለት ናይ ግሪክ ቃል ወላዲት ኣምላኽ ዝብል ተሰማሚዖም ደምዲሞም ዝወፅሉ መዓልቲ እዩ። ስለዚ እዚ እውን ኣይረአኒ ዘሎ ቅድሚ ምውላዳ ኣብ ጊዜ ምውላዳ ድሕር ምውላዳ ድንግል እያ። ኣብዚ እውን እዛ ሰብ እዚኣ ንምንታይ መፅያ ናባ ስለ ዘይትርአ ዘሎያ እምበር ሰለስተ ከዋክብቲ እዋ ኣብ ግንባራ ኣብ ክልተ መንኮዋል ቅድሚ ሕጅርኛ ነርና ኢና ብምዝካር እውን ክንዝክረ ንክእል ተኮይኑ። ስለዚ ኣብቲ ስእሊ ዝተያ ቅድስ ድንግል ማርያም ቅድሚ ምውላዳ ድንግል እያ ነራ፣ ኣብ ግዜ ምውላዳ እውን ድንግል እያ ነራ፣ ድሕር ምውላዳ እውን ድንግል እያ ነራ። እንታይ ዝብል ዘሎ ትሕቶ? ቅድሚ ምውላዳ ኣብ ግዜ ምውላዳ ድሕር ምውላዳ ድንግል ማርያም ድንግል እያ ነይራ። ናይ ገለ ሰባት ሕቶ እውን ክህሉ ስለ ዝኽእል እቲ ሕቶ እንታይ ዝብል ዘሎ ከመይ ኢሉ ይኸውን? ኩልና ከም እንፈልጦ ክውለድ ከሎ ሓደ ሰብ ምስ ወለደት ድንግል እያ ዝብል ኣዛራባ ሰብ ዘይብልና እዩ። ስለዚ ኣብዛ ደዚኣ ግን ፍሉይ ተርኢ ፍሉይ ኣጋጣሚ ኣጋጢሙ። ስለዚ ነዚ ኣጋጣሚ እዚ ከመይ ኢሉ ክኸውን ንዝብል ገለ መልስታት ርኢና ክንከይድ እንታይ ዝብል ዘሎ ብዘይ ዘርእስ ሰብኣይ ኣዴና ቅዱስ ድንግል ምውራዳ እዚ ዕፁብን ድንቅን ዶ ይከውን? ድሕር ምውላዳ ማህተም ድንግልናኣ ከይበተኸ ክርስቶስ ብሕቱም ድንግልና ተወሊዱ ኢላ ቤተ ክርስቲያን ክትኣምን ከላ ብዘይ ዘርእ ሰብኣይ ምውላዳ እውን ክፍሉ እዩ። ብዘይ ዘርእ ሰብኣይ ዝወለደት ኣላትና ኩልና ኣዴታትን ኣቦታትን ኣለዎ። ኣብዚ ዘጋጠመ ግን ብዘይ ዘርእ ሰብኣይ ሰብኣይ ብግብሪ መንፈስ ቅዱስ ከም ዝወለደት እውን ሓደ ምስክር እዩ። ፍሉይ ነገር እዩ። ኣብዚ እውን ማህተም ድንግልና ከይበተኸ ክርስቶስ ምውላዱ እውን ፍሉይ ነገር እዩ። ኣብ ዮሃንስ ወንጌል ምዕራፍ 20 ፍቕዲ 19 እዩ ዘሎ ነዚ ቃል ክንሪኦ ንኽእል ኢና። ብሓፈሻ ግን ታይ እዩ ዝብል ዘሎ ኣብቲ
አፍቲ ቃል መቃብር ከይከፈተ ክርስቶስ ተንስኡ ወጸ ኮሙኒዝም መቃብር ከይከፈተ ወጸ ብድሕር እዚ በዓል ማርያም መግደላዊት ምስ መጻ ስንታይ ለን ይዛረባ ነይረ ነቲ ጎይታ ሸንቶ ክንቆፍ ዘሌና ነቲ ደንጎላት መን ክኸፍቶ ኢለን ዝሽገራ ነበረ አንተ እግዚአብሔር ክኸፍቶ ክኽፈት ዘይክእል ዝመስል ደንጎላ መን ክኸፍቶ እዩ እግዚአብሔር ክኸፍቶ እዩ ማርያም መግደላዊት ስለዘይተረዳ ነዚ ደንጎላ ዝሲ መን ክፍንክሎ እዩ መን ክኸፍቶ እዩ ዝበለ መልኣኽ እግዚአብሔር መፅኡ ነቲ እምኒ መቃብር ዓጢ ዝነበረ ፈንቀሎ ብጀካት መግነት ጨርቅስ ኣብስ ዋልሓንቲ እኳ ይነበረ እግዚኣብሔር ተመስገን እዮ ህያዊ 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 ኮይኑ ህያውያን ዝገበረና ዝበልና ይነዚ እዩ ስለዚ መቃብር ብዕፅቡ ምውፅኸ ዘደንቕ ዶ ይኮነ ጥራይ ድንግልና ምስ ድንግልና ተወሪዱ ምባሉ እዩ ተዘገር መቃብር ፈንፂሩ ምውፅኡ ሞ ዘገርም ደቂ መዛሙርቱ ኣብ ዕፁ ገዛ ከሎ ፈሪሆም ስታገበሮ ዩ ዝብልቶም ደቂ መዛሙርቱ ፈሪሆም ስለ ዝነበሩ ካብቶም ኣየርሲ ንኩሉ ማዕፀን ፍኒስተራት ሸጎሩ እዩ ከም ይድምፅ ነዚ ማዕፀ እዚ ምስ ዓፀዎስ ብዕፁ ከሎቲ ማዕፀ ክርስቶስ ኣብ መንጎ ማዕፀ ስንታይ ይበሎ ሰላም ንዓኻትኩም ይኹን ይበሎ ብዕፁ ትማዕፀ ከሎ ናብዚ ዕፁ ማዕፀ እዚ ካብኣቱ ዘኽኣሎት ውይስ ድንግልና ጥራይ እዩ ዘሰክፍና ስለዚ ብድንግልና ምውላዳ እዚ ነገር እዚ ንዓና ከም ኣመንቲ ከቢዳ ይኮነ ምክንያቱ ክርስቶስ ዝገበሩ ዓበይቲ ነገራትን ተኣምራትን ስለ ዘሎ ስለዚ ግልፂ ኮይኑ ኸውን ትመልሲ ተስፋ ገ ኣዴና ቅድስ ድንግል ማርያም ቅድስናኣ ክብራ ክብርትን ምልእተ ፀጋን ምዃና መፅሓፍ ቅዱስ ኣዴና ቅድስ ድንግል ማርያም ምልእተ ፀጋ ምዃና ክብርትን ቅድስትን ምዃና መፅሓፍ ቅዱስ ብዛዕባ እዚ ይምህረና ቀሪብና ኢና እጅቡ ኣይትታኸሱ ድሕር ተታኺሱም ክንቅፅል ኢና ሰዓት ፈራት እቲ መልኣኽ ናባኣትዩ ኣቲ ምልእተ ፀጋ እግዚኣብሔር ምሳኺ እሞ ባህበል ካብ ንስቲ እውን በረኽቲ ሕጂ መን ይዎ ዝቓል እዚ ስለዚ ቅዱስ ገብርኤል ዝበሎ ዘሰክፍ የብልና ንሕና ነዴና ቅዱስ ድንግል ማርያም ምልእተ ፀጋ ክንብል ዘሰክፍ ዝበሃል የብና ቅድሜና መልኣኽ እግዚኣብሔር መፅኡ ዝተዛረቦን ዝኣወጆን ስለዝኾነ ነዴና ቅዱስ ድንግል ማርያም እንከን ዘይብላ ርክሰት ዘይብላ ሓጢኣት ዘይብላ ብፅእትን ቅድስትን ክንብላ ምልእተ ፀጋ ዝመልእ ፀጋ ክንብላ ካብ መልኣኽ ቅዱስ ገብርኤል ዝተምሃርና ይ ስለዚ ነዴና ቅዱስ ድንግል ማርያም እዚ ምባልና ካብ ቅዱስ ገብርኤል ዝተምሃርናዮ ትምህርቲ እዩ ዘሎ ኣብ ሉቃስ ሓደ 28 ዘሎ ብዙሓት ኣንስቲ ፅቡቕ ዝገብረ ኣለዋ ንስኽ ግና ካብኣትን ትበልፂ መፅሓፍ ምሳሌ 31 ፎቶ 29 ብዙሓት ኣንስቲ ፅቡቕ ዝገብረ ኣለዋ ንስኽ ግና ዝተፈለኺ ንስኽ ግና ዝወዳደረክ የለን ብምባል ጠቢብ ሰሎሙን ዝተነበዮ ትንቢት እዩ ስለዚ እቲ መልኣኽ እንታይ ይልዋ ካብ ኩለን ኣንስትኻ እንታይ ብረኽቲ ይ ካብ ኩለን ኣንስቲ ብረኽቲ ይ ስለዚ ነዴና ቅዱስ ድንግል ማርያም ትወዳደር ኣደ ኣይተረኸበትን ብመልኣኽ ይኹን በቶም ነቢያት ዝነበሩ ይኹን ክንሪኦ ከለና ዝተፈለኺ ብረኽቲ ይ ስለዚ ኣብቲ ፀሎት ሓወስና ሽዑ እንታይ ንብላ ንሕና ዝተፈለኺ ብረኽቲ ይ ናይ ከርስኺ ፍረውን ብሩኽ ኢየሱስ ክርስቶስ ብሩኽ ኣምላኽ ፍረኸርስኺ ብሩኽ እዩ እስኺ ብርኽቲ እዚ እቲ ዝሃብክና ፍረኸርስኺ እውን ብሩኽ ዝኾነ ኣምላኽ እዩ ካብ ዲና ቅዱስ ድንግል ማርያም ካብ ፀሎታ ኣብ ወንጌል ሉቃስ ምዕራፍ 1 49 ዘሎ ዝተምሃርናኢኻ ከምዚ ዝመስል ነይሩ እንሆ ካብ ሕጂ ኩሎም ወለዶ ብፅእቲ ይክብሉ እንሆ ካብ ሕጂ ኩሎም ወለዶ እዚ ዘለናዮ ወለዶ ብድሕሬና ጨሚሩ ዝመፅእ ወለዶ ኩሉ እንተኽብል ብፅእቲ ክብለኒ ስለዚ ቅዱስ ድንግል ማርያም ብፅእቲ እያ ክንብል ካብ መፅሓፍ ቅዱስ ዝረኸብና እዩ ምልእተ ፀጋ እያ ክንብል ዝረኸብናዮ ካብ መፅሓፍ ቅዱስ ስለዚ ብፀጋ ምልእት እያ ብፅእቲ እያ ቅድስቲ እያ
ነጤና ቅድስት ድንግል ማርያም ዝግባ ክንደ የሆነ እንደ ነጤና ጸሪና ፍርቅ ሰዓት ገራሩ ፍርቅ ሰዓት ገራ እንደተቆጥ ነው ብለ አብዛው ጸልክ ነው ነገበረ ዋላ ሰዓት ፍርቅ ሰዓት እና ምክንያቱ እዝናይ ፀሐይ ሪፍሌክሽን ዝገብረልና ዘሎ ስብሳይ ተብለና ይካለ ዝሓት ጋር ትፍስ ንባዝ ያገኝ አራ ዋላ ሀብ ያወሩ ክንሪ ብልተ ጸጋ መባል ከቅዱስ ገብርኤል ከማህበራይና ስለዚህ ለዴና ቅዱስ ድንግል ማርያም ብልተ ጸጋ ዝብል ቃል ዘሰክፍ ከምዘ ይኮነ ከምዝ ግባአና ክንብላ ዝተማሃርና ይ ብጽእቲ መባል ካብ ጸሎታ ዝተማሃርና ይ ስለዚህ ለዴና ቅዱስ ድንግል ማርያም ብጽእቲያ ንጽህቲያ ቅድስቲያ ንመባል ካብ መጽሐፍ ቅዱስ ዘረኸብና ይንበር ካብ በዓልና ዘምፃና ይ ትራዲሽን ይ አድ ጎይታ መሃና ከመን ተማህርናይ አ ካበደና ኤልሳቤት ተማህርናይ ስለዚህ ለዝናይ ምስጥሮስ ትምርትን ንሳዓብቱን ንጹር ዝሆነ መረዳታ አድ ጎይታ ስለዚህ በግልጽ ኤልሳቤቱን ለስከራይ አድ ጎይታ ይናባይ ከተመዚ እዝሳብ ይኮናል ስለዚህ አድ ጎይታ መሃናው ካበደና ኤልሳቤት እስተማህርናይ መጽሐፍ ቅዱሳው ትምርት አድ አምላክ መሃና ክርስቶስ አምላክ አንተ ያብሮም የታገለራ ሻዓተ ፍቅዳ 5 ክርስቶስ ሆን በስጋ ካባታቱ ሚኖ ንስግን ብሩህ አምላክ ነው አሜን ይልጥ ብሩህ አምላክ ስለዚህ ክርስቶስ አምላክ ካልሆነ ቅድስት ድንግል ማርያም ቲኦቶክስ ያልባል አደ አምላክ ያልባል መጽሐፍ ቅዱሳዊ አደ ብርሃን አነ ውእቱ ብርሃኑ ለዓለም አነ ሚዓለም ብርሃን እቲ ብርሃን ዝኾነ ጎይታ ንዓለም ብርሃን እየ ዝበለ ዝኣወጀ ጎይታ ቅድስ ድንግል ማርያም ኣደ ብርሃን ወይ ድማ እመ ብርሃን ኢልና ክንፅውዖ መፅሓፍ ቅዱሳዊ ትምህርቲ ክርስቶስ ብርሃን ተኮይኑ ኣደ ብርሃን ክትከውን በቕዕቲ እያ ስለዚ ኣብ መዝሙር ይኹና ዝተፈላለየ እመ ብርሃን እዳበልና ንፅውዓ ክርስቶስ ብርሃን እዩ ኣዲኡ ከዓ ወዳዴት ብርሃን ኣደ መድሓኒ እዩ ጎይታና መድሓኒና ኢየሱስ ክርስቶስ መድሓኒ ዓለም ንዓለም መድሃኒ ዘይተ ክርስቲያን ዳንም መድሃኒ ዓለም ስለዚህ ቅዱስ ድንግል ማርያም ናይ መድሃኒ ዓለም ናይ መድሃኒ ሁሉ ዓለም ናይ ዘድሃነ ኣደ ዝትከውን በቂዓ እዚ ኢኻ ካብ ኩለና ንስተሲ ዝተፈለኺ እዚ ከምዚ ኣጋጢሙ ተረኣዩ ኣይፈለጥኒ ብሕጂ እውን ኣይጋጥሙ ክርስቶስ ንፍርድ እምበር ካልኣይ ግዜ ስለ ዝብሉ እዛ ዓጫ ሓንቲ እያ ነራ እዛ ዓደ እዚኣ ኸ ኣበዴና ቅዱስ ድንግል ማርያም ዝተረኣየ ጥራያ ነራ ስለዚ ዛደዚያ ፍሉይ ነገር ዝገብራ እዚ ምክንያት እዚ ንቅድስ ድንግል ማርያም ኣደ መድሓኒት ክንብላ ኣርባዕተ መምዘኒ ካብ መፅሓፍ ቅዱስ ክንብል ኢና ኣብዛ ሓለፈ ተንኪፍናያ ነራ እቲ ብርሃን ከዓ ፅቡቅ እንዳመፀና ሂዳ ኣሎ እንዳቐፀልና ንከይድ ኢና እሺ ነቢያት ቅድስ ድንግል ማርያም ኣደ መድሓኒት ምዃና ቤተክርስቲያን ካብ ነዊሕ መስኪራ መዚያ ኣደ ኣምላኽ ምዃና መስኪራ መዚያ ብጉባኤ ይኹን ብመፅሓፍ ቅዱስ መሰረት ይኹን ኣርጊፃ እንዳመሃረት እንዳረድአትን መዚያ ኣነ ካብ ሃገር ግብፂ ጀሚረ እግዚኣብሔር ኣምላኽካ እየ ብጀካይ ካደ ኣምላኽ ኣይትፈልጥን ኢኻ ብጀካይ ድማ መድሓኒ የብልካ ትንቢተ ሆሴ ምዕራፍ 13 ፍቕዲ 4 መድሓኒ ብጀካ እግዚኣብሔር ከምዘየለ ነቢያት ገይሩ ቀደም ነጊሩን እዩ ብዘይካይ መድሓኒ የለን ዝብጅወካን ዘድሕነካን ኣነ እየ ዝብል ትንቢታዊካን መድሓኒ እግዚኣብሔር ምኳኑ እቲ ሆሴ ገይሩ ኣውጅ እየ ስለዚ ቅድስ ድንግል ማርያም ኣደ መድሓኒ ክትከውን ብቕዕት እያ ካልኣይ ብሃዋርያት ምስክርነት ሪወንሆም ንጎይታ ኢየሱስ ክርስቶስ ኣብ ማእኸሎም ገይሮም 12 ሃዋርያት ትምህርቶምን ስብከቶምን ዝነበረ ከዓ እዚ ኣብ ግብሪ ሃዋርያት ምዕራፍ 4 ፍቕዲ 12 ዘሎካ እንታይ ይብላሉ ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተወሃበን እሞ መድሓን ብሓደ ካልእ ኮቶ የልዎ ስለዚ መድሓኒ እሱ ጥራይ ነይሩ ቅድስ ድንግል ማርያም ከዓ እቲ ናይቲ መድሓኒ ኣደ ክትከውን በቕዕቲ እያ ስለዚ ኣደ መድሓኒት ኢልና ንፅዋዕ ኣደ መድሓኒ ዓለም ኢልና ንፅዋዕ ኣደ ኣምላኽ ኢልና ንፅዋዕ መድሓን ግን ብኻልእ ኮቶ መፅኡ ኣይፈልጥን እዩ ብመላእክቲ መፅኡ ኣይፈልጥን እዩ ብነቢያት መፅኡ ኣይፈልጥን እዩ
ብጻድቃን መጽዮ አይፈልጥኒ በሰማዕታት መጽዮ አይፈልጥኒ መድሃን ብጀቁ በሐደ ኮቶውን መጽዮ አይፈልጥኒ ዝብል ለሐዋርያት ትምህርት 4 ነጥብ ይዝገበረ ስለዚህ ና ቅድስ ድንግል ማርያም አደ መድሃኒ ተባህላ ጽዋ አደ መድሃኒ ዓለም ተባህላ ጽዋ አደ አምላክ ተባህላ ጽዋ በጣቲ አደ ሳልሳይ ቅዱሳት መላእክት ክርስቶስ ምስተ ወለደ አፍተ መምለከ ማል ለቶም ባሶት መጽየም ዘነገርዎም በስራ እዚ ይየው እዚ በስራ ተንታይ ይየው እዚ መልአክ ድማ እነሆ ሎሚ መድሃኒ አብዓድላዊ ተወሊድ ንኩል ስለዘሎ ንሱ ኸዓ ክርስቶስ ጎይታ እዩ ንኹሉ ህዝቢ ዝኸውን ዓብዪ ሓጎስ ተበስረኩም ኣለኹሞ ኣይትፍሩ ክርስቶስ መድሃኒ ምዃኑ ንምውሳድ ኣይትፍሩ ቅድስ ድንግል ማርያም ኣደ መድሃኒት ንኽትከውን ነዚኣ ንምውሳዱ ኣይትፍሩ ስለዚህ ዝመላ ዓብዪ ሓጎስ የበስረኩም ኣለኹ ንዓለም ምሉእ ዝኸውን መድሃኒ ኢየሱስ ክርስቶስ ተወሊድኩም ኣሎ ራብዓይ ናይ መጨረሻ ምስክርነት ብኣዴና ቅድስ ድንግል ማርያም እንታይ ግን ኣብ ሉቃስ 1:49 ዘሎ ቅድስ ድንግል ማርያም ታይላ ነራ ነፍሰይ ንእግዚኣብሔር ተጽብዮ መንፈሰይ በኣምላኸይ በቲ መድሓኒየ ባህ ነፍሰይ ብመን በኣምላኸይ በቲ መድሓኒ ስለዚ ኢየሱስ ክርስቶስ ኣምላኽ ምዃኑ ጭምር ቅድስ ድንግል ማርያም መስክራ ኣለና ብኣምላኸይ በቲ መድሓኒየ ባህ ይብሎ ስለዚ ኢየሱስ ክርስቶስ መድሓኒ ካብ ኮነ ቅድስ ድንግል ማርያም ኣደ መድሓኒት ኣደ ጎይታ ኣደ ኣምላኽ ኣደ ብርሃን ኣደ ኩሉ እቲ ኢየሱስ ክርስቶስ ዝኾኖ ተባሂላ ክፅዋዕ ዘፀግምን ዘሸግርን የብላን ብቕዕቲ ኣደ ኮይና ውን ዝተረኸበት እያ ስለዚ ንስኺ ካብ ኣንስቲ ፍሊት ይር ብፀጋ እውን ዝተመላኽ ይኽ ስለዚ ንዓኽ እውን ዝዋዳደረክየለን ተባሂሉ ዝተነገራ ቅድስቲ ኣደያ ኣዴና ቅድስ ድንግል ማርያም እዚኣ ናይ መጨረሻ ክንሪያ ኢና እ ናብ ኣዴና ቅድስ ድንግል ማርያም ኣምልኾ ንህብ ዲና ነዲና ቅድስ ድንግል ማርያም ነምልኻ ዲና ከመ መፅሓፈ እያሱ 24:19 ንሱ ቀና ኣምላኽ እዩ ንሱኻ ንሱ ቅዱስ ኣምላኽ እዩ ንሱኻ ቀና ኣምላኽ እዩ እግዚኣብሔር ኣብ ምልኹ ቀና እዩ እግዚኣብሔር ኣብ ኣምላኽነቱ ቀና እዩ እግዚኣብሔር ናይ እግዚኣብሔር ቦታ ተኪኡ ክቕመጥ ዝኽእል ፍጡር የለን ኣብ ራእይ ዮሃንስ 5:12 እንታይ በለ ኣምልኾ ንመን ኢና ዝምለኽ እግዚኣብሔር ጥራዩ ዝምለኽ ኣምላኽ ጥራዩ ስለዚ ካብ 325 ጀሚሩ ዝሓለፈ ኣብ ጉባኤት ዘኪርናየ ዝነበራ ናይ ኣርዮስ ኣብ 325 ንክርስቶስ ካብ ኣምላኽነቱ ስለ ዝፈለዮ ንክርስቶስ ኣምልኾ ክንህብ ኣይግባእን ዝብል ትምህርቲ ዝመፀ ካብ ኣብ ካብ ወድ ካብ መንፈስ ቅዱስ ንክርስቶስ ቆሪቱ ስለ ዘውፅኦ እንታይ ኮይኑ ኢሎ ብጀካ እግዚኣብሔር ኣሎ ክርስቶስ ኣይምለኽን ኢና ብዝብል ይመፅ ምክንያቱ ክምለኽ ዘሎ እግዚኣብሔር ቤተ ክርስቲያን መፅሓፍ ቅዱስን ግንታይ እዩ ክርስቶስ ኣምላኽን ክውደስን ክምስገንን ኣምልኾ ክወስድ ከዓ ይግብኦ ኢናኻ ምደምደምታ እዩ ስለዚ ቅዱስ ድንግል ማርያም ምስክር ዝሃበት እንታይ ኢልና ብኣምላኸይ ኢና ኣምላኽ ብኣምላኸይን ብመድሓኒን ብኢየሱስ ክርስቶስ ኣብ ራእይ ዮሃንስ 5:12 ሕጂ እቲ ቓል ኣስተውዕሉ ምንታይ ይብላ ዓው ዝበለ ድምፂ ከዓ እቲ እተሓረደ ገንሸል ንሱ ስልጣንን ሃብትን ጥበብን ሓይልን ክብርን ግርማን ውዳሴን ክወስድ ብቑዕ ክንድኸሎ ሰማዕኹ ሓይሊ ኣምልኾ ስልጣን ውዳሴ እዚ ኩሉ ክወስድ ኢየሱስ ክርስቶስ እቲ ዝተሓረደ ገንሸል ክብሉ ከሎ እንታይ ገበርኩ እዩ ዝብል ሰማዕኹ ስለዚ ኢየሱስ ክርስቶስ ኣምላኽ ኣምልኾ ከዓ ክወስድ ይግበኦ እዩ ኣምልኾ ንመንህብ ኣብዚኣ ርኢለ ሰዓት ኣትሚሉ ድዩ ክሳይ ክብላ ዘይተለመደ ነገር ሓንሳብ ተተዋብሉ
እቲ ዋና ነገር ኣብቲ ቃል ኣምላኽ እምበር ኣብ ውስጢ ብዝተፈሳየ ኣምልኾ ንህቦ ዚ ንመን ኢና ጥልና ቤተክርስትያን ኦርቶዶክሳዊት ቤተክርስትያን ንመን እያ ተመልኽ እንተና ንኣብ ንወድ ንመንፈስ ቅዱስ ንስላሴ። ምክንያቱ ስላሴ ኣጋኣዝተ ዓለም ፈጠርትና ስለ ዝኾኑ ንኣብ ንሰግድ ኣምልኾ ንህብ፣ ንወልዲ ኣምልኾ ንህብ፣ ንመንፈስ ቅዱስ ከዓ ኣምልኾ ንህብ። ስለዚ ንስላሴ ቤተክርስትያን እንዳምልኸት በዚያ ሕጂ ተምልኻና ንዘለኣለው ውን ክተምልኸ። ስለዚ ኣምልኾ ክወስድ ዝኽእል እግዚኣብሔር ኣብ ወልዲ መንፈስ ቅዱስ ኣምልኾ ይወስ። ኣብዚኣ ክንድምድም ኢና እንታይ ትብላላ እዛ ስላይ እግዚኣርዎ ኣብ ቤተ ክርስትያን ክትምህረና ከላ እዝጌታና ክትፅዋዕላ ታ ቤተ ክርስትያን እንታይ ኢላ ትብል? እግዚኦ መሃረነ ክርስቶስ ኢላ ትፀልምሽ። ብድሕሪኡ ማርያም መሃረና ለ እንታይ ትብል? በእንተ ማርያም መሃረነ ክርስቶስ። እቲ መሓር መን ኮይኑ? ክርስቶስ። ስለዚ ቤተ ክርስትያን ኣምልኾ ትህቦ ብምርኣት ንኣብ ንወልድ ንመንፈስ ቅዱስ ንስላሴ ኣምልኾ ትህብ። ስለዚ ኣብ ፀሎታ እግዚኦ መሃረነ ክርስቶስ ምስ በለት ማርያም መሃርና ኣክል ብምባል በእንተ ማርያም መሓሪ ክርስቶስ ስለ ዝኾነ በእንተ ማርያም መሃረነ ክርስቶስ ትብላለ። ስለዚ ኣታ ቤተክርስትያን ነዚ ትምህርቲ ተመሃር መበል ሳልሳይ ኣብ ፀሎትና ኣብታ በሰላመ ቅዱስ ገብርኤል መልኣክ ንብል ኣብዚኣር ይባ እንታይ ድማ ካብ ዝተፈተወ ወድኺ ፀሊኺ ምሕረት ለምንና። ስለምንታይ ምሕረት ሓብና ይብና ዘይፀል ኣምልኾ ዝወስድ ፈጣሪ ስለ ዝኾነ ቤተ ክርስቲያን ኦርቶዶክስ ነዴና ቅዱስ ድንግል ማርያም ኣለያ ኣጠሚታታ ዘና ትልኩንኒ ኣብ ዝዓበየ ክብሪ ናይ ኣማላድነት ቦታ ያ ዘላ። ስለዚ ኣማልድና ካብ ዝተፈቶ ወድኺ ፀሊኺ ምእንታና ምሕረት ለምንላ። ስለዚ ቅዱስ ድንግል ማርያም ምእንታና ከምንትፅሊ እሙንቶና እዩ ንዓና ኣማሊላ ምሕረት ከምተምፅእ እሙንቶና እዩ። ቅድስ ድንግል ማርያም ካብ ኩሎም ቅዱሳን ዝበለፀን ዝዓበየን ቅድስተ ቅዱሳን ተባሂላ ኣብ ናይ ክብሪ ቦታ ከምዝተቐመጠት ካብ ኦርቶዶክሳዊት ቤተክርስትያን ትምህርቲ ክንመሃሮ ዘኢና። ስለዚ ናብ ቤተክርስትያን ክትፅሊ ከላ ግን ካብ ዝተፈተወ ወድኺ ኢየሱስ ክርስቶስ ምእንታና ፀሊኺ ምሕረት ለመለና። ኣምልኾ ንኣብ ንወልድ ንመንፈስ ቅዱስ ንስላሴ። ስለዚ ክርስቶስ ኣምላኽሪቡ ኣምልኾ ክወስድካ ብቑዒ ዝበለያኻ ካብ ራይ ዮሃንስ ዘንበብንያ ውዳሴ ኣምልኾ ምስጋና ስግደት እዚ ኩሉ ክወስድ ሲ ብቑዒ ክምልኸሉ ክኣሰማዕ ብሉ። ስለዚ ብቑዕ ዝኾነ እግዚኣብሔር ኣምላኽ እንታይ ዳ ሓደ ሓደ ግዜ ኣብቲ ኣዴታትና ዳ ማርያም መሓርን እንዳበለ ዝፅሉ እዩ ኢሎም ዝሓትሙ ሰባት ኣሎ። እዚ እቲ ጉድለት መጀመርታ ንሕና ይመሃርና ዮም ትጉለት በቶም ኣገልገልቲ እዩ ዝጅምር። እሳቶም ከምኡ ኢሎም ክፅሉ ከለዉ ከዓ ንፅህና ልቢ ስለ ዝነበረ እቲ ፀሎት ይበፅሐ ነይሩ። ሕጂ ግን ብየን ክመፅእ እግዚኣብሔር እቲ ኣብ ውሽጦም ዘሎ ልብን እቲ ኣብ ውሽጦም ዘሎ ብክዓት ፍልጠትን ስለ ዝበዝን ነዚ ኩሉ ርኢ ፀሎትና ይሰርፍብለን እግዚኣብሔር ስለተዛረብና ጥራይ ናይ ውስጡ እግዚኣብሔር ካብ ልቢ ምስጋና ይደሊ። እግዚኣብሔር ካብ ልቢ መስዋዕቲ ይደሊ። ስለዚ እግዚኣብሔር መጀመርታ ዝርዮ ነገር ንልቢ ዝምርምር። ኣካዳትና ተጠየርና፣ ግዳማዊ ህይወትና ተጠየርና፣ ዝኾነ ነገር ክንገብር ትብና ብግዳም ክንቅየር እኳ እንተፈተና እግዚኣብሔር ግን ኣብ ውሽጢ ልቢ ዝሕመስን ዝእጎድ ባህርን ኩሉ ይርዮ እዚ ክትፀገ ስለዚ ስለ ዝርእየና እዩ ትፀገም። ስለዚ ኣቦታትና ኣዴታትና ነዚ ኢሎም ምሕላፎም እታ ቤተ ክርስትያን እሱ ኢላ ስለ ዝመሃረት ኣይ እሱ ብዘይ ፍልጠት ዝተገበረ እታ ቤተ ክርስትያን ግን እዝጊዮ መሃረና ክርስቶስ በእንተ ማርያም መሃረና ክርስቶስ ካብ ዝተፈተወ ወድኺ ኢየሱስ ክርስቶስ ፀሊኺ ምሕረት ለምንና። ዝተፈተወትን ቅድስትን ንፅህትን ዝኾነት ወላዲት ኣምላኽካ ፀሎታ ረድኤታ በረኸታ ከምቲም ሰቦታትና ዝነበረ ንዝወለዶ እውን ንካብ ሕጂ ወለዶ ብፅም ትኽብሉ እኒአን ካብ በለ ምሳና እውን ክትህሉ ናይ እግዚኣብሔር ቅዱስ ፍቓድ እዩ። ስለዚ ንዝመሃረና ንዝመዓደና ንዝገሰፀና ናይ ሰራዊት ጎይታ እግዚኣብሔር ኣምላኽ ቅዱስ ፍቓድ ይኹን። ሓደ ዕላል ንገረኩም ኣብ ቦታ ይክመለሰ እዩ ቀደም
ቅድስት ድንግል ማርያም ናይ በረከት ኣደ ስለ ዝነበረት ንኩሉ ሰብ ፅቡቕ ነይሩ እዩ። ሓደ ኣቦኽ ሰብ ከለዉ ኣብ ስብከቶም እዮም ቀዳማይ ሰሚዕዮ ትዝ ይብልካ እንታይ ኣብ ዝብሉ ኣብ ተዋህዶ ቤተ ክርስትያን ኣዴና ቅድስት ድንግል ማርያም ምልእተ ፀጋ ናይ በረከት ነይራ። ኣብ ዝወለዶ እዚ ግን ናይ መባዓሲ ኮይና እዮም። እቲ በሰላመ ቅዱስ ገብርኤል መልኣኽ ክነብፅሖ ከለና በቲ ናይ ግእዝ እንታይ ዝብል በሰላመ ቅዱስ ገብርኤል መልኣክ ኦ እግዝእቲ የማርያም። እቲ ናይ ግእዛ ና ባሕጂ ናቱ ስብት ኣለዎ። ክልቲኦም ተማቅሽሽስ ተባዒሶም ኢሉ ንዛረ ምስ ተባዕሱ እቲ ፀሎት እቲ ግእዝ ገሊእ ሽም ሓፍ ዝብል ኣለዎ፣ ገሊእ ሽም ከዓ ዝወርድ ኣለዎ። ናቱ ስብት ኣለዎ። ከም ብቦ ከሉ ስምዑ እኒሆ ሕጂ ሳይ ዝብል ነርካ ሱ በሰላመ ቅዱስ ገብርኤል መልኣክ ሕጂ ናይ ገብርኤል እንዳል ንላዓሊ ዝድዩ ናይ ኣዴና ቅድስት ድንግል ማርያም ከዓ እቲ ናቱ ስልትካ ዝወርዱ በሰላመ ቅዱስ ገብርኤል መልኣክ እዩ ኦ እግዝእትየ ማርያም እዩ ኢሎኩም እንደ ዝካሃል እዙ ዩ ንገብርኤል ሓፋቢሉ ንማርያም ኣብ ደግዎ ኣይግባኣን እዩ ዝብል ዘሎ እዩ። ወየናና ምእመንካ በቲ ቅድስና በቲ ካልእ ዘይኮነ ዝኸይድ ዘሎ ብልዕልን ብዝትሕትን ክበኣሰና እዩ። ምክንያቱ ዘይተማሃረ ሰብ ዋላ ሓንቲ ክግበር ኣይከኣል። ስለዚ ሓደራ ክንብልዎ ነገራት ናብ ከምዚ ዓይነት ባእስን ክርክርን ገፅና ንኸይድኸይድ መፅሓፍ ቅዱስ ነንበቦ እዚ ዘለናዮ ዘበን ካ ንዕና ከቢድና ዘሎ ብጣዕሚ ኣዝዩ ከቢድ ዘበን ኣብቲ ከቢድ ዝበሃል ዘበን ኣብኡ ኢና መፅለ ዘለ እዛ ቤተ ክርስትያን እዚኣ መሰጋገሪ የድያ ክትሰጋገር ክትክእል ኣለ ከነሰጋገራ ግን ዝገጥመና ዘሎ ነገራት ግን ኣዝዩ ከቢድ ብዓቕምና ብፍልጠትና ብደረጃና ካ ክንወፁ ንክእል ኣይኮነ ብፀሎትኩም ሓገዝኩም እንደገፍኩም ግን ከድልየልና እዩ ማለት እዩ። እግዚኣብሔር ፀጉ የብዝሓልና።